ኣብ ህይወት ታኺላ ኮይነን ሒዘና ዘለዋ ሰለስተ ነገራት ኣለዋ እዘን ሰለስተ ነገራት ኣብ ህይወተይ ክርደን ምስ ጀመርኩ ዓብ ለውጢ ከምፅእን ገዛ ርእሰይ ብምቕያር ድማ እቲ ዝደለዮ ህይወት ንኽቕይር ዝገበራንን ኣብዚ ሕጂ ሰዓት ዘሎ ህይወተይ ንኽነብር ዝሓገዛንን ናይ ህይወት ምስጢራት እየን። ሰላም ብሉፃት ተኸታተልቲ አይዲያ ላይፍ ንሎሚ ድማ እዘን ሰለስተ ንህይወት ቀየርቲ ዝኾና ምስጢራት ብምርዳእ ዝሓሸን ዝበለፀን ህይወት ብኸመይ ከም ንነብር ብዝግባእ ክንርኢና። ሼር፣ ላይክ፣ ሳብስክራይብ ግባር ድማ ኣይትረስዑ። ሙሉእ በደና ተኸታተልዎ። ኣብ ሓደ እዋን ሓንቲ ደ ንወዳ ኩሉ ግዜ ተቆጥቆጦ ኩሉ ግዜ ተሃርሞ ንምንታይ እንተተባሃለ ኸዓ እዛ ደ እዚኣ ወዳ ኩሉ ግዜ ካብ ትምህርቲ በፂሑ ክምለስ ከሎ ካብ ምችኡ ኩሉ ግዜ ይድረስሕ ነይሩ። ድረስሖ ከዓኒ ኣብ ካሌቱ ናብ ኢድን እሞ ኩሉ ግዜ ድማ ንምንታይ ኣርሲሕካ ኢላ ተቆጥቆጦ ተሃርሞ ንሳውን ምስ ሃርመቶ ምስ ቀጥቅጦ ክበክ ከሎ የሕዝና ትሽግር እንታይ ምዃኑ ግን ክርዳእ ኣይከኣለን። 10 ግዜ ጥራይ ተሃርሞን ተቆጥቅጦን ነይራ። ንምንታይ እንተተባሃለ ኩሉ ግዜ ካብ ምችኡ እርሲሖ ምስ መፀ እዩ። ኩሉ ግዜ ከዓ ምስ ሓፀቦት እያ ድኽም ስለ ድበላ ከዓኒ ነቲ ቆልዓቲ ተቐጥቅጦ ነይራ። ድኾነ ሰዓት ግን ጭንቕ ምስ በላ ንሓደ ዓብ ሰብ ከይዳ ከተማኽሮ ምስ ፈተነት እቲ ዓብ ሰብ ከዓኒ ሓደ ብሉፅ ዝኾነ ምኽሪ ሂባ እንታይ ብላ መሲልኩም ማለት ተኻምቻስ ኩሉ ግዜ ተሓፅበ ኣለኻ ሕራይ እቲ ቆልዓ ግን ሓፂብከ ትፈልጥ ዶ ይብላ እሞ ኦኬ ስቒለ ድቕጥቅጦ ኣለኹ ለካ ሓፂበ ድበሃል ኣይፈልጥን እየ እቲ ርስሓት ከዓኒ ኣብ ሰብነቱ ዳ እምበር ኣብቲ ኻምቻ ኣይኮነን ዘለዎ ኢሉ ከዓ ክምልሰላ ንሳውን ፅቡቅ ገይሩ ክርዳእን ወዳ ድማ ሻወር ክወስድን ፅቡቅ ጌራ ከዓ ነፍሱ ክትሓፅቦ ምስ ካለት ብድሕሪኡ ብዙሕ ግዜ ተኻምቻት ኣይረስሐን። እዚ ድብለኩም ዘለኹ ሓደ ነገር ተዳሃልዩ ብዙሕ ግዜ ገዛ ርእስና ካብ ምፅራይ ናብ ገዛ ርእስና ተመሊስና እቲ ኻባና ዝድለ ነገር ካብ ምትግባር ኣብ ደገ ደሎ ነገራት ንኸነፅርን እቶም ነገራት እቲኦም ድማ ስለዘይተስተኻኸሉን ህይወትና ከም ዘይስተኻኸለን ኩሉ ግዜ ምስ ተዛረብና ኢና። ይርድአኒ እዩ ብዙሕ ኩነታት ክህሉ ይኽእል ክኸውን እዩ። ኣዝዩ ኣፀጋምን ኣሸጋርን ዝኾነ ኩነታት እውን ገጢምና ክኾን ይኽእል እዩ። ምናልባት ሰብ ክኽሕደና ይኽእል፣ ምናልባት ተፀበናዮ ዝኸድናዮ ዓዲ ከምቲ ተፀበናዮ ደይክፀንሐና ይኽእል፣ ምናልባት እውን ኣብዚ ሕጂ ሰዓት ክሰምረለይ ዝበለያ ነገር ፈሺልና ክኾን ይኽእል እዩ። እዚ ነገር እዚ ንምስትኽኻል ግን ነቲ ነገር እቲ ደይኮነ ከነስተኻኽሎ ዘለና ነቲ ነገር እቲ ዝፈጥር ገዛ ርእስና ከነስተኻኽሎ ዘለና ናብ ገዛ ርእስና ክንምለስ እንተ ደኣ ኽኢልና ኸዓ ሰለስተ ክንርድአን ዘለናን ከነስተኻኽለን ዘለናን ኣእምሮና ንኽንሓፅብ ዘኽእላናን ብቐሊሉ ድማ ነዚ ሽግር እዚ ንኽንፈትሕ ዘኽእላናን ሰለስተ ምስጢራት ኣለዋ። ካብታ ቀዳመይቲ ንጀምር። እታ ቀዳመይቲ ኣዝያ ወሳኒት ዝኾነት ምስጢር ድማ ካብ ካልኦት ሰባት ክብሪ ከይተፀበኻ ንገዛ ርእስኻ ክብሪ መሃብ እዩ። ምናልባት ካልኦት ሰባት ከኽብሩና ንፅበ እንተ ደኣ ሃሊና እዞም ሰባት እዚኦም በቲ ንሕና ዝሓሰብናዮ መጠን እንተዘይኽቢሮምና ምናልባት ኣብ ጭንቀት ኣብ ብስጭት ኣብ ካልእ ሕማቕ ነገራትን ኣብ ገዛ ርእስና ምውራድን ኣብ ነብሰ ምትሓትን ክንኣቱ ንኽእል ኢና። እታ ቀዳመይቲ ክንገብራ ዘለና ነገር እንተ ደኣ ሃልያ ካብ ካልኦት ሰባት ክብሪ ምፅባይ ገዲፍና ናብ ገዛ ርእስና ተመሊስና ንገዛ ርእስና እኹል ክብሪ ክንህባ ክንክእል ኣለና። እዚ ክንብል ከለና ምናልባት ካልኦት ሰባት ከኽብሩና ካልኦት ሰባት ንዓና ብዝሓሸ መንገዲ ክርኢና እንተ ደኣ ንፅበሃል ኢና ኣቐዲምና ንሕና ንገዛ ርእስና ከነኽብራን ንሕና ንገዛ ርእስናን ብዝሓሸ መንገዲ ክንሪአን ክንክእል ኣለና። ምናልባት ብንጉ ተሲና ንገዛ ርእስና ኣነ ኮ ይኮነለይን እዩ ኣነ ኮ ይክድነ ኣነ ኮ ትርጉሙ የብለይን ኣነ ኮ ይረብሐነ ክንደይ ዓመታት የሕሊፍዮ ኢልና ንገዛ ርእስና ክብሪ ከይሃብና ንገዛ ርእስና ኩሉ ግዜ ንወቕሳ እንተ ደኣ ሃሊና ካልኦት ሰባት በቲ ንገዛ ርእስና ንሪኤላ መነፅር ብኡ ስለ ዝርኢና በቲ ንገዛ ርእስና ንብላዮም ዝፈርዱና። ስለዚ ብንጉ ተሲና ንገዛ ርእስና ኣዋሪድንያ እንተ ደኣ ንትስእ ኮይና ኣዋሪድንያ ንኸይድ እንተ ደኣ ኮይና ካልኦት ሰባት ከኽብሩና ኣይንፀበ ወሪድና ስለ ዘለና እዞም ሰባት እውን በቲ ዝወረደ ደረጃን ብዓይኖም ደይኮነ በቲ ንገዛ ርእስና ንሪኤላ መነፅር ብዮም ድሪኢና። ስለዚ እታ ቀዳመይቲ ክንገብራ ዘለና ነገር እንተ ደኣ ሃልያ ምናልባት ኣብ ሂወትና ዝኾነ ውፅኢት ኣሎ። እቲ ውፅኢት እቲ ኸ ከም ዝደለናዮ ኣይኮነን ዘሎ። ምናልባት ዝኸድናዮ ዓዲ ኣሎ፣ ምናልባት ዝበፃሕናዮ ካልእ ዓዲ ኣሎ። ኣብቲ ዓዲ ተኸይድና ምናልባት ዝተፀበናዮ ነገር ደይክንረክብ ንኽእል ኢና። ምናልባት እውን ዝኾነ ሰብ ኣሚንና ቀሪብና ክጠልመና ይኽእል፣ ብዙሕ ነገራት ክኾን ይኽእል እዩ። በዞም ውፅኢት እዚ ግን ናብ ገዛ ርእስና ተመሊስና ኣነ ኮ ዕድለኛ ኣይኮንኩን ኣነ ኮ ይኮነለይን እዩ እንዳበልና ደይኮንና ንገዛ ርእስና ክብራ ከነትሕቶ ደለና ፈጣሪ ነዛ ነፍሲ እዚኣ ብልፅቲ ገይሩ ይፈጢሩዋ። ስለዚ ብንጉ ተሲና ከዓኒ ነዚ ብሉፅነትን ነዚ ድንቅነትን ተመስገን እንዳበልና ከነስተማቕሮን ብንጉ ክንትስከልና ንገዛ ርእስና እቲ ዝግባእ ክብሪ ሂብና እንተ ደኣ ተሲና ሙሉእ ሂወትና ክብሪ ዝመልኦ እዩ ዝኸውን። በቲ ንሕና ንገዛ ርእስና ደኸበርናላ መንገድኻ ሰባት ከኽብሩና እዮም። ሽዑኻ ሂወትና ክቕየር ክጅምር እዩ። ሓደ በሉለይ። እታ ካልአይቲ ኣዝያ ወሳኒት ዝኾነት ነገር ድማ ካብ ካልኦት ሰባት ዘይምፅባይ። ካብ ካልኦት ሰባት ክብል ከለኹ ምናልባት ካብ ኣዴና ካብ ኣቦና ካብ ሓፍትና ካብ ሓውና ካብ ካልኦት ቤተሰብና ወይ እውን ካብ ኣዕሩኽትና ወይ ካብ ካልእ ካብ መንግስቲ ክኸውን ይኽእል፣ ካብ እቲ ድኸድናዮ ዓዲ ክኸውን ይኽእል፣ ካብ ዝኾነ ኩነታት ክኸውን ይኽእል። ካብኡ ንፅበ እንተ ደኣ ሃሊና እዞም ሰባት ከይገበሩልና እንተ ደኣ ተሪፎም ምናልባት ናብ ጭንቀት ናብ ብስጭት ናብ ሕማቕ ነገር ክንኣቱ ንኽእል ኢና። ትፅቢትና ግን
ናብ ገዛ ርስና ክንመልሶ እንተደኣ ኸኢልና ዋሕስና እዞም ሰባት እቲ ንኸዱ ዓዲ ትንደለናያ ኩነታት ደይኮነ ድኸውን ናብ ገዛ ርስና ትፅቢትና እንተደኣ መሊስናዮ ዋሕስና ፈጣሪ ድኾን ፈጣሪ ድሓዘኻ ምንም ኣይጽግመን እዩ ግን ምናልባት ክገብሩሉ የሚልና ዝተጸበናዮም ሰባት ኣብ ህይወትና እንተደኣ ሃልዮም እዞም ሰባት እዚኦም ከይገበሩልና ዝተርፉ እንተደኣ ኮይኖም ምናልባት ጭንቀትና ክብእስን ተዝሓሸ ህይወት ክነብር ድሓሰብናዮ ዝበኣሰ ክቕየርን ይኽእል እዩ ትጽቢትና ግን ካብ ካልእ ሰብ ኣይንግበሮ ምናልባት ካልኦት ሰባት ገንዘብ ክሰዱልና ካልኦት ሰባት ድሓሸ ህይወት ንኽነብር ክሕግዙና ካልኦት ሰባት እውን ምናልባት ኣብቲ ንሕና ዝሓሰብናዮ ነገር ኣትዮም ክሕግዙና ንጽበ እንተደኣ ሃሊና ተሓገዙና ጽቡቕ እንተዘይ ሓጊዞምና ኸ እዩ ደሎ ትጸገም ስለዚ ትጽቢትና ናብ ሓደ ፈጣሪ እንተደኣ ክንገብሮ ኽኢልና ናብ ገዛ ርስና ተመሊስና እቲ ክንገብሮ ደለና ነገር ተደኣ ንገብር ኮይና ኣብ መጨረሻ እኹል ሓገዝ ንገዛ ርስና ስለ ድገበርና እዚ ሓገዝ ዝርኢ ፈጣሪ ድማ ብምልኣት ከም ድሕግዘና ኣይትረስዑ ሕተቱ ክወሃበኩም ዝበለ ፈጣሪ ድማ ብምንም ተኣምር ከም ዘይክሕደናን እቲ ድደልዮ ሓገዝ ድማ ከም ድህበናን ከይትርስዑ ስለዚ ተጽቢትና ካብ ካልኦት ሰባት ካብ ካልእ ዓዲ ካብ ካልእ ኩነታት ኣውፅእ ኣቢልና ናብ ገዛ ርስና ክንመልሶ እንተደኣ ኽኢልና ትጽቢትና ትጽቢት ኮይኑ ከም ዘይተርፍን ፈጣሪ ድማ ብዝሓሸን ብዝበለጸን መንገዲ ከም ድምልሰን ከይትርስዑ ምናልባት ካብ ዝወፃ ግን ኣብ ካልኦት ሰባት ትጽቢትና እንተደኣ ጌርና ትጽቢት ኮይኑ ክተርፍ ይኽእል እዩ ግን እንተደኣ ናብ ገዛ ርስና ተመሊስና ትጽቢትና ኣብ ገዛ ርስናን ኣብ ፈጣርን ክንገብሮ እንተደኣ ክኢልና ትጽቢትና ፍረ ከም ዘለዎ ጽባሕ ንጎ ኣይትረስዑ ክልተ በሉለይ እታ ሳልሰይትን ናይ መወዳእታን ድማ ኣብዚ ሕጂ ሰዓት ክትገብሮ ዘለካ ነገር ትገብር ብዘይ ምህላውካ ኢኻ ንድሕሪት ትተርፍ ዘለኻ ኩሉ ግዜ ኣብ ህይወትና ክነስተብል እንተደኣ ኽኢልና ኣብዚ ሕጂ ሰዓት ንገብሮ ዘለና ነገር እንተደኣ ንሕና ክንገብሮ ንኽእል ነገር እንተደኣ ክነተግብር ክኢልና ኩሉ ነገር ቀሊል ይኸውን ካባና ክንገብሮ ንኽእል ነገር ግን ኣብዛ ሕጂ ሰዓት ክንገብሮ ንኽእል ነገር ክንገብር ተዘይክኢልና ግን ኣዝዩ ኣሸጋርና ጸጋምን ክኸውን ማለት ጽባሕ ንጎ እንታይ ከም ድፍጠር ኣይንፈልጥና ትማል እውን ተፈጠረ ተፈጢሩ ኣሎ ኣብ ሕጂ ሰዓት ደላ ኣብ ኢድና ደላ ሓንቲ ግዜ እንተደኣ ሃልያ ሎሚያ ብፍላይ ካዛ ሕጂ ዘለናያ ሰዓት እያ ኣብዚ ሕጂ ሰዓት ትውስነ ውሳነ ምናልባት ጽባሕካ ከልምዕ ንጽባሕካ እውን ከጸልም ትኽእል እዩ ኣብዛ ሕጂ ሰዓት እንታይ ትገብር ኣዝዩ ወሳኒ እዩ ድኾነ ክትገብሮ ትኽእል ነገር ኣሎ ምናልባት ክትገብሮ ትኽእል ነገር እንተገበርካ ጽቡቕ እዩ ክትገብሮ ዘይትኽእል ነገር እንተዘይገበርካ ጸገም ድበሃል ይብሉን ክትገብሮ እንዳኽኣልካ ግን ከይገበርክያ ተርፍ ዘለኻ ነገር ተደኣ ሃልዩ ካብኡ ዝዓቢ መርገም የለን ኣብዚ ሕጂ ሰዓት ጸሎትካ ብምስትኽኻል ናብ ገዛ ርእስኻ ብምምላስ ሓሳብካ ስምዒትካ ብምስትኽኻል እቲ ደሎ ኩነታት ከይፈረደካ ናብ ገዛ ርእስኻ ተመሊስካ ሓሳብካ ስምዒትካ ከተስተኻኽል ትኽእል ኢኻ ኣይነው ዝተፈላለየ ሽግራት ክህሉ ይኽእል ኸውን እዩ ዝተፈላለየ ጸገማትን ዝተፈላለየ ድሓፅረካ ነገራትን ክህሉ ይኽእል ኸውን እዩ ሓንቲ ንዓኻ ደይተሓፅረካን ክትገብራ ትኽእል ነገር ተደኣ ሃልያ ግን ናብ ገዛ ርእስኻ ተመሊስካ ሓሳብካ ብምስትኽኻል ተመስገን ኢልካ ስምዒትካ ናብ ሓጎስ ብምምላስ ኣብዚ ሕጂ ሰዓት ክሰርሖ ዘለካ ነገር ኣሎ ምናልባት ኣብዚ ሕጂ ሰዓት ነዛ ቪድዮ እዚኣ ምስ ወዳእካ እንታይ ኢኻ ክትገብር እንታይ ዓይነት ውሳነ ኢኻ ክትወስድ ምናልባት ገንዘብ ደይክህልወካ ክእል እዩ ትኸዶ ቦታ ደይክህልወካ ክእል እዩ ብዙሕ ትሰኖ ነገራት ክህልወካ ይኽእል ኸውን እዩ ግን ሓንቲ ክትገብራ ትኽእል ነገር ንስኻ ጥራይ ትፈልጣ ኣላ ምናልባት ድሕሪ ዛ ቪድዮ ካልእ ቪድዮ ክትርኢ ትሓስብ ትኸውን ትኽእል ኢኻ ወይ ካልእ ዝተፈላለዩ ነገራት ክትገብር ትኽእል ትኸውን ኢኻ ምናልባት እውን ኣብ ዓራትካ ደቂስካ ዲኻ ደለኻ ወይ ቲክቶክ ዲኻ ወይ ሶሻል ሚድያ ዲኻ ወይ ዝተፈላለየ ነገራት ትጥቀም ክትህሉ ትኽእል ትኸውን ኢኻ መጀመርያ ኣብ ከምዚ ዓይነት ቪድዮታት ኣብ ከምዚ ዓይነት መዓላ ተውዕሎ እንተደኣ ኾንካ ኣዝዩ ጽቡቕ እዩ ኣዝዩ እውን ደስ ድብል እዩ ግን ሓንቲ ክትርስዓ ዘይብልካ ነገር እንተደኣ ሃልያ ሕጂ ኣብዛ ሕጂ ሰዓት ደይጠቕሙኻ ነገራት ትገብር እንተደኣ ሃሊኻ ብድግ ኢልካ ዝጠቕመካ ነገራት ትገብር እንተደኣ ኽኢልካ ትዝዓበየ ምስጢር ረኺብካ ኣለኻ ጽባሕ ንጎ ድኾነ ክሰምረልካ ትደልዩ ነገር ኣሎ ትማል እውን ድኾነ ክሰምረልካ ተሓስብክያ ግን ደይኮነ ነገር ኣሎ እዞም ክልተ ነገራት ኣብ ኢድካ ደይኮኑ የለውን ምሳኻ ሕሉፍ ሓሊፉሎ መጻእ ድማ ኣብ ኢድ ፈጣሪ ትፈልጦ የብልካ እዛ ሕጂ ሰዓት ግን ህያብከያ እሞ ብዝግባእ ተጠቐመላ ክትገብሮ ትኽእል ነገር ኣብ ሕጂ ሰዓት ግበር እቲ ክትገብሮ ዘለካ ድማ ካብ ሽግራትካ ብምባል ካብቶም ሽግራትካ ብምጭናቕ ወፂኻ ናብ ገዛ ርእስኻ ተመሊስካ ዘለውኻ በረኸታት ብምርኣይ ተመስገን ኢልካ ብድግ በል ክትገብሮ ዘለካ ኣብዚ ሕጂ ሰዓት ግበር ሓወይ ዘይትኽእል ኮንካ ኣይኮነን ኣብዚ ሕጂ ሰዓት ክትገብሮ ዘለካ ነገራት ስለ ዘይትገብር ደለኻ ኢዳ እምበር ዘይትኽእል ኮንካ ኣይኮነን ኩሉ ነገር ንዓኻ ቀሊል እዩ ይከኣል እዩ ምናልባት ዝሕጂ ዘሎ ነገራት እንተዘይገዲብካ ብኡ እንተዘይተገዲብካ ኣብዛ ሕጂ ሰዓት ክትገብራ ዘለካ ነገር ክትገብር እንተደኣ ኽኢልካ ማንም ዝግድበካ የለን ፈጣሪ ሒዝካ ድማ ኩሉ ነገር ንዓኻ ቀሊል እዩ ስለዚ እዘን ሰለስተ ነገራት ከነስተኻኽል እንተደኣ ክኢልና ንገዛ ርእስና ብሉፅ ክብሪ ንህባ እንተደኣ ኮይና እቲ ዝግባእ ክብሪ እንተደኣ ንህባ ኮይና ብድሕሪ ብምቕጻል ካብ ካልኦት ከይተጸበና ናብ ገዛ ርእስና ተመሊስና ኩሉ ነገር ካብ ፈጣሪ ንጽበዮ እንተደኣ ኮይና ኣብዚ ሕጂ ሰዓትካ ክንገብሮ ዘለና ነገር ከነተግብር እንተደኣ ኽኢልና እመንን ኣሕዋተይ ህይወትና ክቕየር እዩ ከምዚ ኢሉ ዝቕጽል ህይወት የለን መቕያር ዘይተርፍ እዩ
زوت يتزقير تدا أخوي نجن أقدمه أنا كغير علني نتخامتشا يترسعوا ياهم نتخامتشا محس أب قديفنا جزار سنا كن حتى من تدا أخيلنا كل نجر مستخخالو زي ترفيو من البات إذا حساب زدس انت رأيلكم بذا حساب زخات سامع انت رأيكم نخلص سبمتان كباطح شير مقبار يترسعيكم سبسكرايب بمقبار تانا يدول ملكت كاب بمتنكاف كل جزء كم زعينة فيديوهات كنسدد كلنا كبتصحكم كا نزانا يدول ملكت تنكفوا ايكم زحشن زبلت ان هو تمنينا بزخن قد فوكمينا ابزلنا بأونلاين نهبو سلطناتات دوما نختساتفو بزر تحت لوقو تليفون كتدولنا ابزلنا نت انا اونلاين استفلالي سلطناتات نختساتفو دوما بخبرنا عدمكم ابزلكم سلام فقري تعنا بركه نعكم حدش معرف مس ايديال لايف